ኣብ ሪፖብሊክ ሱዳን ናይ ስራሕ ምብጻሕ ክፍጽም ዝቐነየ ፕረዚደንት ኢሳያስ ኣፈወርቂ፣ ከም መቐጸልታ ናይቲ ኣብ ዝተፈላለያ ሃገራዊ ቁጠባዊ ትካላት ሱዳን ዘካየዶ ዑደት፣ ሎሚ ቀዳም 10 ግንቦት ትካል መጻረዪ ነዳዲ በጺሑ። ፕረዚደንት ኢሳያስ ብፈደራላዊ ሚኒስተር ሓይሊ ኤሌክትሪሲቲን ዲጋታትን መሃንድስ ሙዕተዝ ሙሳ ተሰንዩ፣ ነቲ ኣብ ኣጀይሊ ሰሜን ካብ ካርቱም ዝርከብ ትካል ኣብ ዝበጽሓሉ፣ ነቲ ትካል ተዘዋዊሩ ድሕሪ ምዕዛብ፣ ንንጥፈታቱ ብዝምልከት ብክኢላታትን ኣካየድቲ ስራሕን መብርሂ ተዋሂብዎ። ፕረዚደንት ኢሳያስ ብዓርቢ 9 ግንቦት እውን ፋብሪካ ሕትመት ገንዘብን ዝተፈላለየ ወግዓዊ ሰነዳትን፣ ከምኡውን ትካል መጻረይን መመስርሕን ወርቂ ምብጽሑ ይፍለጥ። ፕረዚደንት ኢሳያስ ኣፈወርቂ ካብ 8 ግንቦት ኣትሒዙ ኣብ ሱዳን ንዘካየዶ ምብጻሕን ምስ ፕረዚደንት ኣልበሽር ካልኦት ሰበ ስልጣንን ንዝገበሮ ርክባትን ሰፊሕ ሸፈነ ዝሃባ ማዕከናት ዜና ሱዳን፣ ኣብ ምድንፋዕ ክልተኣዊ ዝምድናን ሽርክነታዊ ምትሕግጋዝን ዝህልዎ ተራ ልዑል ከም ዝኾነ ገሊጸን። እዚ ከምዚ ኢሉ እንከሎ፣ ፕረዚደንት ኢሳያስ ኣፈወርቂ ኣብ ሪፖብሊክ ሱዳን ዘካየዶ ናይ ሰለስተ መዓልቲ ናይ ስራሕ ምብጻሕ ፈጺሙ፣ ሎሚ ኣብ ሰዓታት ድሕሪ ቀትሪ ናብ ሃገሩ ተመሊሱ ኣሎ። ኮሚሽን ስፖርት ዞባ ማእከል ንግራስሩት ስልጠና ኩዕሶ እግሪ ህጻናት ዝግምግም ሲምፖዚዩም ብ9 ጉንበት ኣብ ኣስመራ ሆቴል እምባሶይራ ኣቃኒዑ። ኣብቲ ላዕለዎት ሰበ ስልጣን መንግስቲ፣ ኣመሓደርቲ ንኡሳን ዞባታት፣ ገዳይም ስፖርታውያንን ማሕበረሰብ ስፖርትን ዝተረኸብሉ ገምጋም፣ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ንኣጀማምራን ምዕባለን ንጥፈታት ግራስሩት ዝገልጽ ስእላዊ ምርኢት ድሕሪ ምኽፋት ኣብ ዘስምዖ ቃል፣ ኣብ ህጻናት ዝግበር ወፍርን ስልጠናን ኩዕሶ እግሪ ርሑቕ ዝጥምት ዕላማ ስለ ዘለዎ ኣገዳስነቱ ዕዙዝ ምዃኑ ጠቒሱ፣ ኣብ ዞባ ማእከል ንፈተነ ዝተጀመረ ንክልተ ዓመታት ዝተሰላሰለ ስልጠና ዝጭበጥ ውጽኢት ከም ዝተረኽቦ ብምግላጽ፣ ቤት ትምህርቲ ኩዕሶ እግሪ ኣብ ኣስመራ ክስራሕ ብፊፋ ተፈቒዱ ስለ ዘሎ ንኻልኦት መወከሲ ከም ዝኸውን ሓቢሮም። ሓላፊ ኮሚሽን ስፖርት ዞባ ማእከል ኣቶ እንድርያስ ኣስመሮም ብግዲኡ፣ ካብ 6 ክሳብ 12 ዓመት ዝዕድሚኦም ዝሓቁፍ ግራስሩት ህጻናት ብልዕሊ 4000 ህጻናት ኣብ መጋቢት 2012 ኣብ ዞባ ማእከል ከም ዝፈለመን ኣብ 16 ንኡሳት ዞባታት ብዝካየድ ፈስቲቫል እናተደረዐን እናሓየለን ተካእቲ መንእሰያትን ብቑዓት ኣትሌታትን ከፍሪ ከም ዝኸኣለ ኣብሪሆም። ብግራስሩት ዝተመልመሉ ህጻናት ብዝግባእ እንተቐጺሎም፣ ብልጽቲ ሃገራዊት ጋንታ ቆይማ ምርኣይ ርሑቕ ኣይኮነን ዝበለ ምኽትል ኣቦ ወንበር ቤት ምኽሪ ስፖርት ዞባ ማእከል ኣቶ ኣምባሳደር ተወልደ መድህን፣ ንዕቤት ስፖርት ሃገርና ዝሓሊ ኩሉ ንዓወት ናይዚ መደብ እጃሙ ከበርክት ኣዘኻኺሮም። ኣብቲ ሲምፖዚዩም ሕግታትን መምርሒታትን ግራስሩት ብፊፋ፣ ቴክኒካዊ ጸብጻባት ግራስሩት፣ ትዕዝብትታትን ገምጋምን ግራስሩት ድማ ብቤት ምኽሪ ዞባ ዘጠቓልል ወረቓቕቲ ቀሪቦም። ተሳተፍቲ ድሕሪ ዘካየድዎ ሰፊሕ ዘተ፣ ማዕረ እቲ ስልጠና ሃገራዊ ንቕሓት ክብርኽ፣ ክለባት ቆይመን ስፖርታውያን ብዝግባእ ክኣልያ፣ ግራስሩት ሸቶኡ ንኽወቅዕ ሰረቱን ቀጻልነቱን ክወሓስ፣ ሜዳታት ግቡእ ቆላሕታ ክግበረሉ፣ ህጻናት ኣብ ከባቢኦም ዝጻወትሉ ባይታ ክዓቢ፣ ከምኡ እውን ንኣሰልጠንቲ ቀጻሊ ስልጠናታት ክወሃብ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ኣብ መዛዘሚ ናይቲ ሲምፖዚዩም ኣብ ምምእዛን ግራስሩት ልዑል ተራ ዝተጻወተ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት፣ ካብ ማሕበረሰብ ስፖርትን ኮሚሽን ስፖርትን ዞባ ማእከል ዝተበርከተ ህያብ ካብ ኢድ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ተቐቢሎም። ብ5 ግንቦት ዝተኸፍተ ቅነ ናጽነት ኣብያተ ትምህርቲ ዞባ ማእከል፣ ሃገራውነትን ሃገራዊ ክብርታትን ብዘስርጽን ክቡር ታሪኽ ጅግንነትን ሃብታም ባህልን ህዝቢ ኤርትራ ብዘንጸባርቕን መደባት ብውዕዉዕ ኣገባብ ይቕጽል ኣሎ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ባህልን ስፖርትን መምህር እስቲፋኖስ ገብረሃዋርያት ንኤሪና ኣብ ዝሃቦ ሓበሬታ፣ ናይ ሎሚ ዓመት ቅነ ናጽነት ኣብያተ ትምህርቲ ኣብ ኣወዳድብኡ ኣዝዩ ከም እተመሓየሸ፣ ተሳትፎ ወለዲ ድማ ብዝተዓጻጸፈ ክብ ከም ዝበለ ብምምልካት፣ ካብ መዋእለ ህጻናት ክሳብ ካልኣይ ደረጃ 297 ኣብያተ ትምህርቲ ይሳተፍኦ ከም ዘለዋ ገሊጹ። ዕላማ እቲ መደብ፣ ተረከብቲ ሃገር ዝኾኑ ሓደስቲ ወለዶታት ናጽነት ንምምጻእ ንዝተኸፍለ ረዚን ዋጋን ኣብ ውሽጡ ሓቒፍዎ ዘሎ ቅያን ታሪኽን ኣፍልጦኦም ንምዕባይ እዩ ዝበለ መምህር እስቲፋኖስ፣ ኣብ መንጎቶም ተማሃሮ ፍቕርን ሓልዮትን ስለ ዝፈጥር፣ ኣብ መጻኢ ልዑል ኣድህቦ ክወሃቦ ምዃኑ ኣነጺሩ። ተምሃሮ ብወገኖም፣ ቅነ ናጽነት ኣብያተ ትምህርቲ ባህልን ክብርታትን ብመልክዕ ስነ ጥበብ ህያው ጌርካ ኣብ ምቕራብን ሃገራውነት ኣብ ምኹስኳስን ዘለዎ ተራ ቀሊል ከም ዘይኮነ ብምጥቃስ፣ ንዝበለጸ ስራሕ ድርኺት ከም ዝፈጥረሎም ኣብሪሆም። ወለዲ ብግድኦም፣ ቅነ ናጽነት ኣብያተ ትምህርቲ ንትርጉምን ናጽነትን ዝተኸፍለ ዋጋን ብመገዲ ተምሃሮ ከም ዝመሓላለፍ ዝገብር መደብ ምዃኑ ብምግላጽ፣ ብተምሃሮ ንዝቐርበ ምህዞን ዝተንጸባረቐ ዕቑር ክእለትን ብኣድናቖት ገሊጾም። እቲ ክሳብ 19 ግንቦት ዝቕጽል መደብ፣ ብተምሃሮ ዝቐርብ ምርኢት ቅዲ ክዳን፣ ድራማታት፣ ስነ ጽሑፍ፣ ኤግዚቢሽንን መዛሙርን ከም ዘጠቓልል ካብ ጨንፈር ሚኒስትሪ ትምህርቲ ዞባ ማእከል ዝተረኽበ ሓበሬታ የረድእ። ኣብ ምምሕዳራት ከባቢ ሸበቕ፣ ዓዲ ኣረይን ዓዲ ዑመርን ንኡስ ዞባ ሓጋዝ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። በዚ መሰረት ነበርቲ እተን ምምሕዳራት ከባቢ ዓቕምን ብቕዓትን ሃልይዎም ብተወፋይነት ከገልግልዎም እምነት ዘንበሩሎም ከም ዝመረጹ ወኪል ኤሪና ካብቲ ንኡስ ዞባ ሓቢሩ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ኣብ ዘስምዓቶ ቃል፣ እቲ ምርጫ ነቶም ኣቐዲሞም ንነዊሕ ዓመታት ከገልግሉ ዝጸንሑ ንምትካእ ምዃኑ ጠቒሳ፣ እቲ ቀንዲ ዕላምኡ ድማ ስሉጥን ጽፉፍን ምምሕዳራዊ ኣገልግሎታት ንምርግጋጽ ከም ዝኾነ ብምሕባር፣ እቶም ሓደስቲ ዝተመርጹ ኣመሓደርትን ኣካየድቲ ስራሕን ንህዝቦም ብትግሃትን ተገዳስነትን ከገልግሉን ዝወጽእ መደባት ልምዓት ንምዕዋት ክጽዕሩን ኣዘኻኺራ። ጸሓፊት ህዝባዊ ግንባር ንዲሞክራስን ፍትሕን ኣብ ንኡስ ዞባ ሓጋዝ ወይዘሮ መካ ዑመር፣ ኣባል ባይቶ ዞባ ዓንሰባ ኣቶ ኣሚነ ኣርኣያን ሓላፊ ምምሕዳር ፋይናንስን ኣብቲ ንኡስ ዞባ ኣቶ ወልዱ ሳሙኤልን ድማ፣ እቶም ህዝቢ ይኹኑና እዮም ኢሉ ዝመረጾም ርክባቶም ምስ ህዝቢ ብምሕያል ብልዑል ተወፋይነት ከገልግሉን ተመክሮታት ንምልውዋጥ ምስ ዝምልከቶም ኣካላት ክመያየጡን ጸብጻባት ስራሕ ብዝግባእ ከመሓላልፉን ተላብዮም። ኣመሓዳሪ ምምሕዳር ከባብን ኣካየዲ ስራሕን ዓዲ ዑመር ኮይኖም ዝተመርጹ ኣብ ዝሃብዎ ርእይቶ፣ ህዝቢ ንዘሰከሞም ሓላፍነት ብዝግባእ ክጥቀምሉን ንዝውጠን ልምዓታዊ መደባት ክትግብሩን ቅሩብነቶም ብምርግጋጽ፣ ብርሰት ብምክልኻል ኣግራብ ከባቢኦም ንምክንኻንን ምዕቃብ ብተወፋይነት ክሰርሑ ምዃኖም ገሊጾም። ምሕደራን ቀጻልነትን ስርዓት ማይ ንምውሓስ ካብ ሸሞንተ ዓድታት ዞባ ሰሜናዊ ቀይሕ ባሕሪ ንዝተዋጽኡ 160 ኣባላት ኮሚቴ ማይ ስልጠና ተዋሂቡ። እቲ ካብ ቡያ፣ ሮብሮብያ፣ ካድራ፣ ማይ ሓባር፣ ደንጎሎ ላዕላይ፣ ገድገድ፣ ክብኩብን እምነ በረምን ዝተዋጽኡ ኣባላት ኮሚቴ ብግብርን ክልሰ ሓሳብን ኣብ ሓውሲ ከተማ ፎሮ ዝተዋህበ ስልጠና ብዛዕባ ውሕሉል ምሕደራ ማይ፣ ኣተሓሕዛ ሕሳብ፣ ጽሬት ማይ፣ መባእታዊ ትምህርቲ፣ ስርዓተ ቀረብ ማይን ካልእን ዘጠቓለለ እዩ። ኣባል ኣሃዱ ልምዓት ማይ ዞባ ሰሜናዊ ቀይሕ ባሕሪ መንእሰይ ኣማኑኤል ጎይትኦም ኣብቲ ኣጋጣሚ ኣብ ዘስምዖ ቃል፣ ቀጻልነት ቀረብ ማይ ንምውሓስን ቆጣቢ ኣጠቓቕማ ማይ ንምሕያልን ኣብ ኩለን ቀረብ ማይ ተዋዲዱለን ዘሎ ዓድታት ተመሳሳሊ ስልጠናታት ይወሃብ ከም ዘሎ ጠቒሱ፣ ኮሚቴታት ማይ ኣታዊታቶም ብምዕባይ ምሉእ ናይ ጽገና ወጻኢታት ንምሽፋንን ሓላፍነት ከም ዘለዎም ኣዘኻኺሩ። ሰልጠንቲ ብወገኖም ኣብ ዝሃብዎ ርእይቶ፣ ዝቐሰምዎ ትምህርቲ ኣብ ኣተሓሕዛን ምሕደራ ቀረብ ማይ ዝህልዎ ኣበርክቶ ቀሊል ከም ዘይኮነ ብምሕባር፣ ተዋዲድሎም ንዘሎ ፕሮጀክት ማይ ቀጻልነቱ ንምውሓስ ግቡእ ክንክን ክገብሩሉ ምዃኖም ኣረጋጊጾም። ነበርቲ ምምሕዳር ከባቢ ኢንገል ንኡስ ዞባ ገልዓሎ ብዝተገበረሎም ጎስጓስን ዝተዋደደሎም ትካል ትምህርትን ጥቕምን ኣገዳስነትን ትምህርቲ ኣብ ምዕባለ ብምግንዛብ ደቆም ኣብ ምምሃርን ምክትታልን ይነጥፉ ከም ዘለዉ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ጽላት ትምህርቲ ንምሕያል ዝካየድ ዘሎ ንጥፈታት ኣካል ናይቲ መነባብሮ ህዝቢ ንምጥጣሕ ዝዋደድ ዘሎ መሰረታዊ ትሕተ ቅርጽን ማሕበራዊ ኣገልግሎታትን ምዃኑ ብምጥቃስ፣ ደቆም ፍልጠት ንኽቐስሙ ኣብ ግቡእ ዕድሚኦም ናብ ቤት ትምህርቲ ይልእኽዎም፣ መሃይምነት ንምጥፋእ ድማ ኣብ መደብ ትምህርቲ ንዓበይቲ ይነጥፉ ከም ዘለዉ ኣብሪሆም። ኣብ ርሑቕ ገጠራት ዝዋደድ ዘሎ ማሕበራዊ ኣገልግሎታት ንህይወቶም ብእወታ ዝጸልዎ ዝጠቐሱ እቶም ነበርቲ፣ ደቆም ተራሒሎም ንዘሎ ዕድል ብግቡእ ተጠቒሞም ተወዳደርትን ኣበርከትትን ንኽኾኑ ዘለዎም ጽኑዕ እምነት ገሊጾም። ርእሰ መምህር መባእታ ቤት ትምህርቲ ኢንገል መምህር ኢብራሂም መሓመድ ሙሳ፣ እታ ቤት ትምህርቲ ኣብቲ ከባቢ ንዘለዋ ዓድታት ኣገልግሎት ከም እትህብ ብምግላጽ፣ ኣፍልጦን ተገዳስነትን ሕብረተሰብ ኣብ ትምህርቲ እናበረኸ ይመጽእ ከም ዘሎ፣ እዚ ድማ ኣብ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ከኣ ብፍላይ ብልዑል ኣስተዋጽኦ ይግበር ምህላዉ ኣነጺሮም። ትካላት ወሃብቲ ኣገልግሎት ከተማ ተሰነይ ብቕዓቱ ዝተረጋገጸ ኣቕርቦት ብምግባርን ንጸጋታት እቲ ከባቢ ዘላልዩ ዝተፈላለዩ ሓበሬታታት ብምልጣፍን ተገልገልቲ ብሓፈሻ ኣጋይሽ ድማ ብፍላይ ኣፍልጦ ንኽህልዎም ባይታ ብምፍጣር ኣብ ምድንፋዕ ዘቤታዊ ቱሪዝም ተረኦም ክጻወቱ መዘኻኸሪ ቀሪቡ። ንወነንትን ሰራሕተኛታትን ወሃብቲ ኣገልግሎት ትካላት ኣብ ዝተዋህበ ኣስተምህሮ፣ ተሰነይ ብዙሓት ኣጋይሽ ዘእንግድ ብምዃኑ፣ ኣብ ርእሲ እቲ በጻሕቲ ንምትብባዕ ብሚኒስትሪ ቱሪዝም ዝካየድ ጻዕሪ፣ ትካላት ወሃብቲ ኣገልግሎት ኣጋይሾም ዝዓግብሉን ምስ ባህሊ ክብርታት እቲ ከባቢ ዝላለዩሉን ዕድል ካብ ምፍጣር ክጽዕሩ ከም ዝግባእ ተገሊጹ። ኣብ መዛዘሚ ናይቲ ዝተዋህበ ኣስተምህሮ፣ ሓላፊ ማእከል ስልጠና ሆቴላትን ቱሪዝምን ኣቶ የማነ ሃይለማርያም ኣብ ዘስምዖ ቃል፣ ኣብቲ ንኡስ ዞባ ዝሰላሰሉ ዘለዉ ልምዓታዊ መደባትን ኣብታ ከተማ ዝካየድ ንግዳዊ ምንቅስቓስን ንቁጽሪ ናብታ ከተማን ከባቢኣን ዝመላለሱ ኣጋይሽ ከም ዘበረኸ ብምጥቃስ፣ ሕብረተሰብ ብሓፈሻ፣ ትካላት ወሃብቲ ኣገልግሎት ድማ ብፍላይ፣ ጸጋታት ከባቢኦም ኣብ ምልላይን ንበጻሕቲ ዝዕድም ቀረብን ኣገልግሎትን ኣብ ምሃብን ኣበርቲዖም ክሰርሑ ኣዘኻኺሩ። ተሳተፍቲ ብወገኖም፣ ዝገብሮ ኣቕርቦትን እንግዶትን ብምምሕያሽ ዝሓሸ ኣገልግሎት ንምሃብ፣ ከምኡውን በጻሕቲ ምስቲ ከባብን ጸጋታቱን ዝላለይሉ ባይታ ብምፍጣር፣ ንዝቐሰሞ ሞያ ምኽሪ ብግቡእ ከተግብሩ ምዃኖም ገሊጾም።